ሰዓት 9 ኣኺሉ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎም ሰንበት 12 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ጸንሕን ሚካኤል ሓድጉ። ፈለማ ግን ብቅነ ነጥብታቱ ፍልም። ፕሬዚደንት ኢሳያስ ምስ መራሕቲ ግብጽን ሶማልያን ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ተዘራሪቡ። ኮሌጅ ሕክምናን ስነ ፍልጠትን ጥዕናን ኦሮታ 252 ተምሃሮ ብዲግሪን ዲፕሎማን ኣመሪቑ። ዓለማዊ መዓልቲ ሕማም ሽኮርያ ብደረጃ ሃገር መበል 24 ግዜ ኣብ ኣስመራ ተዘኪራ። ኣብ ዜናታት ወጻኢ፣ እስራኤል ኣብ ቓዛ ተካይዶ ዘላ ደብዳብ ደው ክብል ዝጽውዕ ሰፊሕ ሰላማዊ ሰልፍታት ኣብ ዝተፈላለያ ከተማታት ተኻይዱ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራውያን እትብሎ ምልሻታት ደብዲባ። መራሕቲ ቻይናን ኣሜሪካን ዝመጽእ 15 ሕዳር ኣብዚ ዓመት እዚ ናይ ፈለማ ርክብ ከም ዘካየዱ ተጋዊሑ። ዝርዝር ዜና። ፕሬዚደንት ኢሳያስ ምስ መራሕቲ ግብጽን ሶማልያን ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ዞባዊ ጉዳያትን ተዘራሪቡ። ልኡኽ ሚኒስትሪ ዜና ሳላሓዲን ሑሴን ዝለኣኾ ጸብጻብ ገረ መስቀል ገረዝግሄር ከቕርቦ እዩ። ፕሬዚደንት ኢሳያስን ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲን ትማሊ 11 ሕዳር ምሸት ኣብ ኣህጉራዊ ማእከል ጉባኤታት ንጉስ ዓብደልዓዚዝ ኣብ ዘካየድዎ ርክብ፣ ፕሬዚደንት ኢሳያስ ኤርትራ ኣብ መዳያት ዞባዊ ጸጥታን ካልእ ዞባዊ ጉዳያትን ምስ ሪፓብሊክ ግብጺ ዘለዋ ናይ ምምኽኻርን ምምላእን ዝምድና ከተደንፍዕ ከም እትሰርሕ ገሊጹ። ፕሬዚደንት ኢሳያስ ኣስዒቡ፣ ግጭት ሱዳን ኣብ ትሕቲ ጽላል ጎረባብቲ ሃገራት ዘላቒ መዕለቢ ክረክብ፣ ግብጽን ሃገራት እዚ ዞባን ጻዕርታተን ከወሃህዳ፣ ከምኡውን ነቲ ቅልውላው ዝሓላልኽ ብዝሒ ተበግሶታት ወጊድ ክብላ ከም ዝግባእ ኣገንዚቡ። ፕሬዚደንት ኣልሲሲ ብወገኑ፣ ግብጺ ምስ ኤርትራ ዘለዋ ኩሉ መዳያዊ ዝምድናታት ንምምዕባል ከም እትደልን ከም እትሰርሕን ብምርግጋጽ፣ ብፍላይ ኣብዚ ኣብ ዞባና ሓያል ብድሆታት ተኸሲትሉ ዘሎ እዋን፣ ምድልዳል ክልተኣዊ ዝምድናን ሽርክነታዊ ምትሕግጋዝን ኣገዳስነቱ ዕዙዝ ከም ዝኾነ ኣብሪሁ። ኣብቲ ርክብ ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ብሓፈሻ፣ ኣብ ዛዕባታት ሱዳን፣ ሶማልን ዞባ ቀይሕ ባሕርን ኣረኣእያታትን ሓሳባትን ንምውህሃድ ቀጻሊ ምምኽኻርን ምክትታልን ክህሉ ኣብ ምርድዳእ በጺሖም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስን ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼኽ ማሕሙድን ሎሚ 12 ሕዳር ኣብ ዝገበርዎ ርክብ፣ ድልዱል ታሪኻዊ ሰረት ዘለዎ ዝምድናታት ኤርትራን ሶማልያን ንኽልቲኡ ሓው ህዝብታት ብዘርብሕ፣ ኣብ ኩሉ መዳያት ናብ ዝበረኸ ናይ ምትሕግጋዝን ሽርክነትን ደረጃ ክብ ንምባሉ ተመያይጦም። ፕሬዚደንት ሓሰን ሼኽ ማሕሙድ ብተወሳኺ፣ ኤርትራ ኣብ ዳግመ ህንጸት ልኡላዊ ትካላት ሶማልያ ብሓፈሻ፣ ሃገራዊ ሰራዊት ድማ ብፍላይ ንእትገብሮ ዘላ ኣበርክቶ መጒሱ። ክልቲኦም መራሕቲ ኣብ መወዳእታ፣ ኣብ ዞባዊ ጉዳያት ከምኡውን ኣብ ጸጥታ ቀይሕ ባሕርን ዞባዊ ርግኣትን ክልተኣዊ ጻዕርታት ንምውሃድ ተሰማሚዖም። ኣብቲ ርክባት ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑዲ ዓረብ ወይዘሮ ወይኒ ገረዝግሄርን፣ ብወገን ግብጽን ሶማልያን ድማ ሚኒስተራት ጉዳያት ወጻእን ካልኦት ሚኒስተራትን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ብ10ን 11ን ሕዳር እውን ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት፣ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ፕሬዚደንት ጋቦን ብሪስ ክሎታይረ፣ ፕሬዚደንት ብሩንዲ ኤቫሪስቴ ንዳዩሺሚየ፣ ቀዳማይ ሚኒስተር ኒጀር ዓሊ ማሃማነ ላሚን፣ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ማሊ ኣምባሳደር ኣብዱላየ ዲዮፕ፣ ኣፈኛ መሰጋገሪ ሃገራዊ ባይቶ ቡርኪና ፋሶ ዶክተር ኦስማን ቡጉማ፣ ከምኡውን ሚኒስተር ኣከባቢ ማይን ሕርሻን ንግስነት ስዑዲ ዓረብ ኢንጂነር ዓብዱራሕማን ኣልፈድሊ ርክባት ምክያዱ ዝዝከር እዩ። ናብ ካልእ ዜና ምስ ንሰግር፣ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ትማሊ 11 ሕዳር ኣብ ዘካየዶ ስነ ስርዓት 252 ተምሃሮ ብዲግሪን ዲፕሎማን ኣመሪቑ። ጋዜጠኛ ሳሙኤል ሃብተ ሚካኤል መልክዕ ጸብጻብ ዘዳሎ ትሕዝቶ ኣሎ፣ ተስፋ ልደት መብራቱ። ሕክምናን ስነ ፍልጠት ጥዕናን ኦሮታ ብዝተፈላለየ ዓውድታት ከምህሮም ዝጸንሐ 130 ደቂ ኣንስትዮ ዝርከብኦም 252 ተምሃሮ ብዲግርን ዲፕሎማን ኣመሪቑ። ተመረቕቲ 14 ብሓፈሻዊ ሕክምና፣ 11 ብስነ መድሃኒት፣ ሸሞንተ ብሕክምናዊ ምድንዛዝ፣ ሸውዓተ ብሞያ መወለዳን፣ ሸውዓተ ብኣተኣላልያ ዓበይቲ ሕሙማት፣ ሽዱሽተ ብህጹጽ ረድኤትን ጽኑዕ ክንክንን፣ ኣርባዕተ ብክንክን ጥዕና ዓይኒ፣ ሓንቲ ድማ ብስነ ፍልጠት ላቦራቶሪ ብዲግሪ፣ ከምኡ እውን 131 ብሓፈሻዊ ክንክን ሕሙማት፣ 18 ብፋርማሲ፣ 13 ብራድዮሎጂ፣ 12 ብኣከባብያዊ ጥዕና፣ 11 ብላቦራቶሪ ሕክምና፣ ከምኡ እውን ትሽዓተ ብፍወሳ ሕክምና ስኒ ብዲፕሎማ እዮም ትምህርቶም ዛዚሞም። ኣብዚ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንኻልኣይ ግዜኡ ዘካየዶ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ፈጻሚ ዳይሬክተር ኢንስቲትዩት ላዕለዎት ትካላት ትምህርትን ምርምርን ዶክተር ሃይለ ምሕጹንን ዝተረኽብሉ ጽምብል፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ መደረ፣ መንግስቲ ኤርትራ ኩልንትናዊ ህንጸት ሃገርን ማሕበራዊ ፍትሕን ንምርግጋጽ ምምዕባል ዓቕሚ ሰብ ካብ ቀዳምነታቱ ሰሪዑ ብዕቱብ ይሰርሕ ከም ዘሎ ብምሕባር፣ ከም ውጽኢቱ ኣብ ኩሉ ጽላታት ሞያ ጥዕና እወታዊ ገስጋስ ይምዝገብ ከም ዘሎ ሓቢራ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ ኮሌጅ ኣብ ቀዳምነታት ሃገርን ህዝብን ዝተመርኮሰ መባእታዊ ክንክን ጥዕና ዝሰረቱ ስርዓተ ትምህርቲ ተኸቲሉ ይሰርሕ ከም ዘሎ ብምጥቃስ፣ ብዓይነቱ ብሉጽ ሕክምናዊ ትምህርቲ ኣብ ጥዕና ሰባትን ርግኣት ሕብረተሰብን ዓቢ ግደ ከም ዘለዎ፣ ቀጻልነት ዝተናውሐ ማሕበረ ቁጠባዊ ዕቤት ንምውሓስ ድማ ሓጋዚ ከም ዝኾነ ገሊጹ። እቲ ኮሌጅ ሸውዓተ ናይ ድሕረ ምረቓ፣ ሸሞንተ ናይ ዲግሪ፣ ሽዱሽተ ድማ ናይ ዲፕሎማ ፕሮግራማት ከም ዘለዎ ዝጠቐሰ ፕሮፌሰር የማነ፣ ብ75 መምሃራን ደቂ ሃገርን 21 ወጻእተኛታትን ንጥፈታቱ የሰላስል ከም ዘሎ፣ 16 መምሃራን ድማ ኣብ ውሽጥን ወጻእን ናይ ድሕረ ምረቓ ትምህርቶም ይከታተሉ ከም ዘለዉ ኣብሪሁ። ብዘይካዚ፣ 37 ሓፈሻዊ ሓኻይም ፍሉይ ሕክምናዊ ሞያታት ይቐስሙ ከም ዘለዉ፣ ኣብ ወርሒ ጥሪ 2024 ድማ 16 ሓፈሻዊ ሓኻይም ተመሳሳሊ ትምህርቲ ክጅምሩ መደብ ከም ዘለውን ሓቢሩ። ወኪል ተመረቕቲ ብወገኑ፣ ሞያ ሕክምና ዘሰክሞ ሓላፍነት ረዚን ምዃኑ ብምግንዛብ፣ ንዘምሃሮም ህዝብን መንግስትን ብተወፋይነት ከገልግሉ ድሉዋት ምዃኖም ኣረጋጊጹ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንኮሌጅ ስነ ፍልጠት ጥዕና ኣስመራን ቤት ትምህርቲ ሕክምናን ሕክምና ስንን ኦሮታ ብምጽንባር ኣብ ወርሒ መስከረም 2018 ዝቖመ እዩ። ዓለማዊ መዓልቲ ሕማም ሽኮርያ ምሕያል ዓለም ለኻዊ ጥዕና ብዝብል ቴማ ብደረጃ ሃገር መበል 24 ግዜኣ ሎሚ 12 ሕዳር ኣብ ኣስመራ ተዘኪራ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይቶም መብራህቱ ኣብ ዘስምዖ ቃል፣ ሕማም ሽኮርያ ዓለም ለኻዊ ጥዕናዊ ብድሆ ኮይኑ ከም ዘሎ ብምጥቃስ፣ ቀንዲ መብኣሲ ሳዕቤናቱ ድማ ምንቅስቓስ ሰብነት ዘይምዝውታር፣ ክብደት ሰብነት ምውሳኽ፣ ዘይቅርዑው ኣመጋግባ፣ ከምኡ እውን ኣልኮላዊ መስተን ምትካኽ ሽጋራን ከም ዝኾነ ገሊጹ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ብመሰረት ኣብ ዝሓለፈ ወርሒ ሰነ ዝወጸ ጸብጻብ፣ ልዕሊ ፍርቂ ቢልዮን ካብ ህዝቢ ዓለም ምስ ሕማም ሽኮርያ ከም ዝነብር፣ ኣብ ዝቕጽል 30 ዓመታት ድማ ልዕሊ 1.3 ቢልዮን ክበጽሕ ከም ዝኽእል ብምጥቃስ፣ ሕብረተሰብ ንሕማም ሽኮርያ ካብ ዘብእስ ኣመጋግባን ሸለልትነትን ክቑጠብ ተማሕጺኑ። ዜጋታት ኩነታት ጥዕንኦም ንምፍላጥን ንምክትታልን ነጻ ኣገልግሎት መርመራን ዕደላ መድሃኒትን ከም ዝካየድ ዝጠቐሰ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ኣቶ ተስፋይ ተስፋጽዮን ድማ፣ ብዘይካቲ ንወከልቲ ጥዕና ዓዲ ዝወሃብ ቀጻሊ ትምህርቲ፣ ኣፍልጦ ህዝቢ ኣብ ጠንቅን ሳዕቤናትን ናይቲ ሕማም ክብ ንምባል ዝዓለመ ጎስጓሳት ከም ዘካየደ ሓቢሩ። ኣብ መወዳእታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደጊዮርጊስ፣ ሕማም ሽኮርያ ንምቁጽጻርን ሳዕቤናቱ ንምጉዳልን ብሰብ ሞያ ጥዕና ዝወሃብ ምኽርን ማዕዳን ብንቕሓት ክትግበር ተላብዩ። ዓለማዊ መዓልቲ ሕማም ሽኮርያ ዓመት መጸ ብ14 ሕዳር እያ ኣብ መላእ ዓለም እትዝከር። ሃገራዊ ፌደሬሽን ኣትሌቲክስ ኤርትራ ዕቱብ ተራ መሻርኽቲ ንዕቤት ኣትሌቲክስ ደራኺ ሓይሊ ብዝብል ቴማ ዝወደቦ ዓውደ ዘተ ብ10 ሕዳር ኣብ ኣስመራ ተኻይዱ። ኣብዚ ዓውደ ዘተ ሓለፍቲ ኮሚሽን ባህልን ስፖርትን ኤርትራ፣ ሓለፍቲ ባህልን ስፖርትን ኣብ ዞባታት፣ ወከልቲ ስፖርት ኣብ ሚኒስትሪታት ትምህርትን ምክልኻልን፣ ሃገራውያን ኮሚቴታት ኦሎምፒክን ፓራኦሎምፒክን፣ ሃገራውያንን ዞባውያንን ፌደሬሽናት ስፖርት፣ ኣሰልጠንቲ፣ ኣትሌታት፣ ዲያኖን ኣትሌቲክስን ተሳቲፎም ነይሮም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መኽፈቲ ቃል፣ እቲ ዕላማ ንደረጃ ኣትሌቲክስ ሃገርና ብሓባራዊ ምይይጥ ንቕድሚት ዘሰጉም ሓሳባት ብምርካብ፣ ንቐጻልነት ዕቤቱ ዝድርኽ ባይታ ንምፍጣር ከም ዝኾነ ብምሕባር፣ ተሳተፍቲ ንዓወት ናይቲ መደብ ኣበርክቶም ከዕዝዙ ኣዘኻኺሩ። ፕረዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ብግዲኡ ንገስጋስ ንጥፈታት ኣትሌቲክስ ዘብርህ ስታትስቲካዊ ጸብጻባት ድሕሪ ምቕራብ፣ መዛተይ ነጥብታትን መፍትሒ ሓሳባትን ዝምልከት መብርሂ ሂቡ። ተሳተፍቲ ኣብ ምምዕባል ዓቕሚ ሰብ፣ ትሕተ ቅርጽን መሳለጥያን፣ ከምኡ እውን ምሕደራ ቁጠባዊ ዓቕሚ፣ ኣገባባት ውድድርን ንኣትለታት ማእከል ዝገብር ንጥፈታትን ድሕሪ ምምይያጥ፣ ንኩሉ መዳያዊ ምዕባለ እቲ ዓውዲ ዝሕግዝ ሓሳባትን ርእይቶታትን ኣቕሪቦም። ኣብ ኮሚሽን ባህልን ስፖርትን ኤርትራ ሓላፊ ንጥፈታት ሃገራዊ ፌደሬሽን፣ ይቕሬታ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ንጥፈታት ሃገራውያን ኮሚቴታት ኦሎምፒክን ፓራኦሎምፒክን ከምኡ እውን ሃገራውያን ፌደሬሽናት ኮሎኔል ሰሎሞን ስዩም ኣብ ዝሃቦ መዛዘሚ ቃል፣ ካብቲ ዝተኻየደ ዘተ ንምዕባለ እቲ ዓውዲ ዝሕግዝ ጠቓሚ ሓሳባትን ርእይቶታትን ከም እተረኽበ ብምሕባር፣ ንመጻኢ ኣብ ኩሉ ኩርናዓት ሃገር ማዕረ ዕድል ዝርግሐን ተሳታፍነትን ዘለዎ ንጥፈታት ኣትሌቲክስ ንምሕያልን ቀጻሊ ዕቤቱ ብተለካዒ ገምጋማት ንምርግጋጽን ብዝለዓለ ከም ዝስራሕ ገሊጹ። ኣብ ንኡስ ዞባ ፎሮ ኮም ዝሰረቱ ሓበራዊ መደባት ጽሬት ከባቢ ንምውሓስ ዝተዓመ ስራሕ ንምግምጋምን ዘጋጥሙ ብድሆታት ኣለሊኻ ንምፍታሕን ዝዓለመ ዘተ ተኻይዱ። ኣመሓዳሪ ንኡስ ዞባ ኣቶ ዑስማን ዓረፋ ኣብ ዘስምዖ ቃል፣ ካብ 2019 ጀሚሩ ሓያሎ ንጥፈታት ከም ተሰላሰለ፣ ከም ውጽኢቱ ድማ ክሳብ ርሑቕ ከባቢታት ከይተረፈ ተኣታትዩ ይስርሓሉ ከም ዘሎ ብምብራህ፣ ኣብ ገለ ከባቢታት ብዘጋጠመ ባህርያዊ ሓደጋታትን ሳዕቤናቱን እቲ መስርሕ ስለ ዝተደናጎየ ንምዝዛሙ ብዕቱብ ይስራሕ ከም ዘሎ ኣነጺሩ። ኣብቲ ኣጋጣሚ ኣብ መንበሪ ኣባይቲ፣ ትካላት መንግስቲ፣ ኣብያተ ትምህርትን እምነትን ብዛዕባ ዘሎ ዓይነ ምድርን ዝህቦ ኣገልግሎትን ከምኡ እውን ኣብ ተጠቃምነት ዝረአ ጸገማት ብሰፊሑ ተዘሪብሉ። ኣብ መወዳእታ ተሳተፍቲ ዓይኒ ምድሪ ዘይብለን ትካላት እምነትን ኣብያተ ትምህርትን ከም ዝስራሓለን ክግበር፣ ኣብ ሓውሲ ከተማ ፎሮን ረብሮብያን ህዝባዊ ዓይኒ ምድሪ ክስራሕ፣ ኣብ ማእከል ጥዕና ፎሮ ዘሎ ዓይኒ ምድሪ ሕጽረታታ ተፈቲሑ ኣገልግሎት እትህበሉ ኩነታት ክፍጠር፣ ከምኡ እውን ኣብ ነፍሲ ወከፍ ዓዲ ተቖጻጸርቲ ክምደቡ ዝብልን ካልእን ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ኮም ዝሰረቱ ሓበራዊ ጽሬት ንምውሓስ ንዝተኻየደ ጻዕሪ ብምምጓስ፣ ንምዕቃቡን ብደረጃ ንኡስ ዞባ ንምእዋጅን ተራን ኣበርክቶን ኩሉ ኣካል ክዓዝዝ ኣተሓሳሲቡ። ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ደብዳብ እስራኤል ኣብ ልዕሊ ቓዛ ደው ክብል ዝጽውዕ ሰፊሕ ሰላማዊ ሰልፍታት ብ11ን 12ን ሕዳር ኣብ ዓበይቲ ከተማታት ኤውሮጳ፣ ኣሜሪካ፣ ኤስያን ሃገራት ዓረብን ተኻይዱ። ከተማታት ኒውዮርክ፣ ለንደን፣ ፓሪስ፣ ባግዳድ፣ በርሊን፣ ብራስለስን ኤድንብራን ኣቐዲሙ ኣብ ካልእ ከባቢታት ካብ ዝተኻየደ ዝዓበየ ምዃኑ ዝተገልጸ ሰላማዊ ሰልፍታት ከም ዘአንገዳ ማዕከናት ዜና ኣቃሊሐን። ኣብ ከተማ ለንደን ኣብ መንጎ ሰልፈኛታትን ንምብታኖም ዝተዋፈሩ ኣሃዱታት ጸጥታን ግጭት ከም ተወልዐ ዝጠቐሱ ጸብጻባት፣ ፖሊስ ዓሰርተታት ሰልፈኛታት ከም ዝቐየዱ ኣፍሊጦም። እዚ ከምዚ ኢሉ እንከሎ፣ እስራኤል ብ12 ሕዳር ኣብ ልዕሊ ኣብ ደቡባዊ ወሰናስን ወሽመጥ ቓዛ ኣብ ትርከብ ራፋሕ ብዘካየደቶ ደብዳብ ቁጽሮም ብልክዕ ዘይተገልጸ በርጌስ ፍልስጤማውያን ከም ተቐትሉን ኣብ ልዕሊ ህንጻታትን ትሕተ ቅርጽን ከቢድ ዕንወት ከም ዝወረደን ተሓቢሩ። እዚ ዝግለጽ ዘሎ፣ እስራኤል ኣብ ሰሜናዊ ቓዛ ብተካይዶ ዘላ ኣልማሚ ደብዳብ ንህይወቶም ዝሰግኡ ልዕሊ 150,000 ፍልስጤማውያን ኣብ ዝሓለፈ መዓልታት ናብ ደቡባዊ ሸነኽ እቲ ወሽመጥ ከም ዝገዓዙ ኣብ ዝጋወሓሉ ዘሎ እዩ። ብመሰረት ጸብጻባት፣ ልዕሊ 70 ሚእታዊት ካብቲ ልዕሊ 2.3 ሚልዮን ህዝቢ ወሽመጥ ቃዛ ብሰንኪ ኣልማሚ ደብዳብ እስራኤል ተመዛቢሉ ኣሎ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራውያን ክትብል ዝጠቐሰቶም ሚሊሻታት ብ12 ሕዳር ደብዳብ ነፈርቲ ከም ዘካየደት ኣፍሊጣ። እቲ መጥቃዕቲ መልሰ ግብሪ ናይቲ ኣብቲ ዕለት ኣብ ልዕሊ ኣብ ኣኽራን ጎላን ዝተፈጸመ መጥቃዕታት ምዃኑ ኣፈኛ ሚኒስትሪ ምክልኻል እስራኤል ሓቢሩ። እስራኤል ብ10 ሕዳር እውን ኣብ ሶርያ ዝርከብ ዒላማታት ምስ ኢራን ጥቡቕ ምትእስሳር ከም ዘለዎም ዝግለጹ ሚሊሻታት ከም ዝደብደበት ጸብጻባት ይጠቕሱ። ኣብ ሶርያን ዒራቕን ዝንቀሳቐሱ ሚሊሻታት ኣብ ልዕሊ ኣብተን ሃገራት ዝርከብ ረብሓታት ኣሜሪካ ከምኡ እውን እስራኤል ዝፍጽምዎ መጥቃዕታት ኣሐይሎሞ ከም ዘለዉ እዩ ዝሕበር። ኣሜሪካ ከም መልሰ ግብሪ ናይዚ መጥቃዕታት ኣብ ሶርያ ኣብ ልዕሊ ዝርከብ ዒላማታት ኢራንን ምንቅስቓስ ሕዝቡላህን ናይ ሊባኖስ ደብዳብ ምክያዳ ዝፍለጥ እዩ። እዚ ምዕባለታት እዚ ንግጭት ቃዛ ናብ ዝሰፍሐ ክፋል እቲ ዞባ ከየልሕሞ ልዑል ስግኣት ከም ዘሎ ምስቲ ዞባ ቅርበት ዘለዎም ተንተንቲ የጠንቅቑ። ፕረዚደንት ህዝባዊ ሪፓብሊክ ቻይና ሺ ጂንፒንግ፣ ፕረዚደንት ኣሜሪካ ጆ ባይደንን ጎኒ ጎኒ እቲ ዝመጽእ 15 ሕዳር ኣብ ከተማ ሳን ፍራንሲስኮ ዝቃናዕ ዓመታዊ ዋዕላ መራሕቲ ኣባላት ሃገራት ኣፔክ ቀጥታዊ ርክብ ከካይዱ ትጽቢት ከም ዝግበር ጸብጻባት ይእምቱ። ዛጊድ ብዛዕባ እቲ ክልቲኦም መራሕቲ ዘልዕልዎ ዛዕባታት ብዝምልከት ዝተዋህበ መግለጺ እኳ እንተዘየለ፣ ኣብ መንጎ ክልቲኤን ሃገራት ዘሎ ንግዳዊ ምትፍናን፣ ከምኡውን ጉዳይ ደሴት ታይዋን ካብ ቀንዲ መዛተይ ኣርእስታት ከም ዝኸውን ይሕበር። ውጽኢት ናይዚ ርክብ ካብ ክልቲኤን ሃገራት ሓሊፉ ኣብ ኣህጉራዊ ጂኦፖለቲካዊ ጉዳያት ልዑል ኣገዳስነት ከም ዘለዎ ይግለጽ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ከም ኣካል ናይቲ ኣብ መንጎአን ንዘሎ ጸገም ብዲፕሎማስያዊ መዳይ ንምፍታሕ ዘካየድዎ ዘለዋ ተኸታታሊ ርክብ ላዕለዎት ሰብ መዚ ብ10ን 11ን ሕዳር ኣብ ኣሜሪካ ዑደት ዝፈጸመ ምኽትል ቀዳማይ ሚኒስተር ቻይና ሄ ሌፈንግ ምስ ጸሓፊት ግምጃ ኣሜሪካ ጃኔት የለን ከም ተዘራረበ ተቓሊሑ። እዚ ላዕለዋይ በዓል መዚ ቻይና ብመንጎ ክልቲኤን ሃገራት ዘሎ ንግዳውን ቁጠባውን ዝምድናታት ንክልቲኡ ወገን ዘርብሕ፣ ከምኡ እውን ኣብ ሓድሕዳዊ ምትእምማን፣ ምክብባርን ፍትሓውነትን ዝተመርኮሰ ክኸውን ከም ዝግባእ ኣብቲ ርክብ ኣነጺሩ። ጸሓፊት ግምጃ ኣሜሪካ ጃኔት የለን ብወገና፣ ቻይናውያን ኩባንያታት ነቲ ኣብ ልዕሊ ሩስያ ዝጸንዐ እገዳታት ሃገራት ምዕራብ ይጥሕሶ ከም ዘለዋ ብምውቃስ፣ መንግስቲ ቻይና መግትኢ ክገብረሉ ጸዊዓ። ኣብ መፋርቕ ናይዚ ዓመት፣ ላዕለዎት ሰብ መዚ ኣሜሪካ ኣብ ቻይና ብምብጻሕ፣ ንዝምድና ክልቲኤን ሃገራት ናብ ንቡር ንምምላስ ጽዑቕ ዲፕሎማስያዊ ምንቅስቓስ ከም ዘካየዱ ዝፍለጥ እዩ። ዘሎ ፍልልያት ብዲፕሎማስያዊ መዳይ ክፍታሕ ከም ትድግፍ እትገልጽ ህዝባዊት ሪፓብሊክ ቻይና፣ ብወገና ሚኒስትሪ ጉዳያት ወጻኢ ዋንግ ዩ ኣብ ምዝዛም ዝሓለፈ ወርሒ ጥቅምቲ ናብ ዋሽንግተን ዑደት ምፍጻሙ ይዝከር እዩ። ህዝባዊት ሪፓብሊክ ቻይና ሓሙሽተ ሃገራት ደቡባዊ ምብራቕ ኤስያ ዝሳተፎ ሓባራዊ ወተሃደራዊ ልምምድ ከም ተካይድ ንመግለጺ ሚኒስትሪ ምክልኻል ቻይና ብምጥቃስ ኣገልግሎት ዜና ሺንህዋ ብ12 ሕዳር ኣቃሊሑ። ኣብዚ ካብ መፋርቕ ናይዚ ወርሒ ሕዳር ዝጅምር ልምምድ ካምቦድያ፣ ላኦስ፣ ማሌዥያ፣ ታይላንድን ቬትናምን ከም ዝሳተፋ ተሓቢሩ። እዚ ኣብ ደቡባዊ ዞባ ጓንዶንግ ከም ዝካየድ ዝተሓበረ ልምምድ ብቐንዱ ኣብ ምምካት ሽበራን ውሕስነት መጓዓዝያ ባሕርን ከም ዘተኩር ተፈሊጡ ኣሎ። ኣብዚ ዓመት እዚ ሰራዊት ቻይና ምስ ሰራዊት ሃገራት ርሑቕ ምብራቕ ኤስያን ሩስያን ዘካየዶ ሓበራዊ ወተሃደራዊ ልምምዳት ብመጠንን ዓይነትን ወሲኹ ከም ዘሎ እዩ ዝግለጽ። እቲ ልምምዳት ነቲ ኣሜሪካ ብኣኣ ዝምእዘን ምዕራባዊ ዓለምን ኣብ ዞባ ኢንዶ ፓሲፊክ ዘካየዶ ዘሎ ቅሉዕ ምትእትታው ንምብዳህ ንዘሎ ድልውነት ቻይና ዘነጽር ምዃኑ እዮም ምስቲ ዞባ ቅርበት ዘለዎም ወገናት ዝሕብሩ። ኣሜሪካ ምስተን ብእጀታ ባሕሪ ዶብ ቻይና ምስ ህዝባዊት ሪፓብሊክ ቻይና ተተፋኒነን ዝርከባ መሻርኽቲ እትብለን ሃገራት ዘለዋ ጸጥታዊ ዝምድናታት ንምትርናዕ ሓያሎ ምንቅስቓሳት ተካይድ ከም ዘላ እዩ ዝግለጽ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ምስ መራሕቲ ግብጽን ሶማልያን ኣብ ምምዕባል ክልታዊ ዝምድናን ሓባራዊ ኣገዳስነት ዘለዎም ጉዳያትን ተዘራሪቡ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 252 ተምሃሮ ብዲግሪን ዲፕሎማን ኣመሪቑ። ዓለማዊ መዓልቲ ሕማም ሽኮርያ ኣብ ደረጃ ሃገር መበል 24 ግዜ ኣብ ኣስመራ ተዘኪራ። ኣብ ዜናታት ወጻኢ፣ እስራኤል ኣብ ጋዛ ተካይዶ ዘላ ደብዳብ ደው ክብል ዝጽውዕ ሰፊሕ ሰላማዊ ሰልፍታት ኣብ ዝተፈላለያ ከተማታት ተኻይዱ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራውያን እትብሎም ሚሊሻታት ደብዲባ። መራሕቲ ቻይናን ኣሜሪካን ዝመጽእ 15 ሕዳር ኣብዚ ዓመት እዚ ናይ ፈለማ ርክብ ከም ዘካየዱ ተጋዊሑ። ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ መበል 74 ሰባ ቅርብ ወገነይ። ሰላም።